እዚስ መጽ ወለዶ መጽዩሎ ተንሱ በአጀብ ይቀበሎ ሃይ በትዝርድኡ ዝፈልጦ መርሓባ ብልሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕፀቦ ነብላዓዮ ነስትዮ ነፅግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ ይምሃር የዝንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ክቡራት ተኸታተልትና ንኹልኹም ተኸተልቲ እምነት ክርስትና እንቋዕ ናብ ብርሃነ መስቀሉ ብሰላም ኣብፃሓና እናበልና ንሎሚ ሰንበት ኣብ መደብና ኣብ ዓለምና ማእከል ስነ ጥበብ ቅዲ ስፌት ወይ ፋሽን ብሉፅ ኣከሻሽና ምግብን ባህልን ዝኾነት ከምኡውን ዓብ ዝና ዘለዋ ፈረንሳዊት ርእሰ ከተማ ናብ ፓሪስ ክንወስደኩም ኢና። መቸም ብዛዕባ እዛ ብናይ 19 ክፍለ ዘመን ናይ ህንፃ ቅድታት ዘገፀት ከተማ ሰሚዑ ዘይፈልጥ ሰብ የለን። ንሕና እውን ናብዛ ከተማ ዘወር ኢልና እቲ ብሒደት መዓልታት ጥራሕ ንኹሉ ክብፃሕ ዘይከኣል ኣብ ውሽጣ ዘሎ ፅባቐ ብኸፊል ክንድስሶ ፈቲና ኣለና። እንቋዕ ናብ ከተማ ፓሪስ ብድሓን መፃኹም ንብለኩም። ዝበዝሐ በፅሓ ሃገር ናብ ከተማ ፓሪስ እቱ ምስ በለ ብቐዳምነት ነታ ምስሊ ከተማ ፓሪስን ብሓፈሻ ሃገረ ፈረንሳን ዝኾነት ኣይፈል ታወር ዝተባህለት ናይ ሓፂን ሓወልቲ እዩ ክርኢ ዝህንጠ። ክንዲ ዝኾነ ከዓ ንሕና እውን እታ ኣብ ፓሪስ ንፈለማ ዝበፃሕናያ መስሕብ በፃሕቲ ሃገር ዝኾነት ቦታ ኣይፈል ታወር እያ ነይራ። እዛ ብፍሉይ ቅዲ ብሓፂን ዝተሰርሐት ምዕርግቲ ሓወልቲ 330 ሜትሮ ብራኸ ዘለዋ ኮይና ብዕለት 28 ጥሪ 1887 ክትስራሕ ጀሚራ ኣብ 31 መጋቢት 1889 ዝተኸፍተት ክሳብ ሕጂ ዓብ ዝና ሒዛ ደው ኢላ ዘላ ዓመታዊ ብገምጋም ኣስታት 7 ሚልዮን ህዝቢ ዝበፅሕዋ ኣብ ዓለምና ካብ ዘለዉ መስሕብ በፃሕቲ ሃገር ዝኾኑ ቦታታት ምስቶም ቀዳሞት ትስራዕ ድንቂ ስራሕ እያ። እዚ ቦታ ካብ መላእ ዓለም ብዝመፁ ዝተፈላለየ ቋንቋታት ዝዛረቡ በፃሕቲ ሃገር ዝዕለቕለቐ እዩ። ኣባላት ፀጥታ ውሕስነት በፃሕቲ ንምሕላው ተጊሆም ይሰርሑ። ገለ ዝተወደቡ ሰረቕቲ ግን ካብ ጅባ በፃሕቲ ሃገር ዶላርን ዩሮን እንተረኸቡ ሃሰስ ክብሉ ይፍትኑ። ብፍላይ ኣብቲ ናብዚ ቦታ ዘብፅሕ ምዕርፎ ባቡር ወትሩ ሰረቕቲ ኣይፍለይዎን። ንሕና እውን ኣብ ባቡር ግዳይ ናይ ጅባ ሰረቐቲ ስለ ዝኾና ዝኾነ ናብ ፓሪስ ዝገይሽ በፃሒ ኣብ ናይ በፃሕቲ ሃገር ቦታታትን ኣብ ባቡራትን ንብረቱ ክሕሉ ንመክር። ካልእ ኣብ ፓሪስ ዝርከቡ ቤተ መዘክራት ቁፅሮም ቀሊል ኣይኮነን። እቲ ንሕና ብደገን ብውሽጥን ክንበፅሖ ዝመረፅና ከዓ ኣብ ፓሪስ ካብ ዘለዉ ቤተ መዘክራት እቲ ዝዓበየ ጥራሕ ዘይኮነ ኣብ ዓለም እቲ ብግዝፉ ኣብ ቀዳማይ ደረጃ ዝስራዕ ሎቭረ ቤተ መዘክር ዝተባህለ እዩ። እዚ ቤተ መዘክር ብ1793 ዝተኸፍተ ኮይኑ 229 ዓመት ዕድመ ዘለዎ ጥንታዊ ቤተ መዘክር እዩ። ኣብ 6 ሄክታር ስፍሓት መሬት ዝተቐመጠ ቤተ መዘክር ሎቭረ ኣብ ውሽጡ ናይ 480,000 ናይ ስነ ጥበብ ኣሰኣል ሒዙ ይርከብ። ነዚ ኩሉ ብሓደ መዓልቲ ኮሊልካ ስለ ዘይትውድኦ ከዓ ብዙሕ ሰብ ነቲ ንሱ ክሪኦ ዝመረፆ ክፋል ናይቲ ቤተ መዘክር እዩ ዝበፅሕ።
ኣብዚ ቤተ-መዘክር እታ ብኢጣልያዊ ቀባኢ ሊዮናርዶ ዳቪንቺ ዝተሳእለት ኣብ ዓለምና መዳርግቲ ዘይተረኽባ ናይ ሞናሊዛ ቅብኣ ስለ እትርከብ መዓልታዊ ብኣሽሓት ዝቝፀሩ በጻሕቲ ሃገር ንኦሪጂናል ናይ ሞናሊዛ ቅብኣ ስእሊ ክርእዩ ይደልዩ። ኣብቲ ሞናሊዛ ተጠቂዓትሉ ዘላ ኣዳራሽ ካልኦት ኣገረምቲ ናይ ቅብኣ ስራሓት ውን እኳ እንተሃለዉ፣ በጻሕቲ ሃገር ግን ተጸቓቒጦም ሓንቲ ስእሊ ምስ ሞናሊዛ ከትርፉ ላዕልን ታሕትን ይብሎ። ሞናሊዛ ኣብ 1503 ዝተሳእለት ኮይና ናይ 77 ብ53 ሴንቲሜትር ዕቤት ዘለዋ ካብ 1797 ዓ.ም ንድሓር ኣብ ፓሪስ እትርከብ ህብብቲ ስራሐ። እቲ ንሳ ዘላቶ ቤተ መዘክር ከምቲ ኣቐዲምና ዝገለጽናዮ ኣብ ውሽጡ ምስ ኣተኻ ንዓዒንቲ ዘፍዝዝ ድንቂ ናይ ቅብኣን ስነቕርፅን ስራሓት ብምዕዛብ ሰዓታት ከም ደቓይቕ እዮም ዝሓልፉ። ካብዚ ወፂና ናብ ማእከል ከተማ ፓሪስ ምስ እንኸይድ ካልእ ኣብ ዓለምና መስሕብ በጻሕቲ ሃገር ዝኾነ ስነ-ህንጻ ንረክብ። እዚ ንዝኽሪ ኣብ ኩናት ዝወደቑ ፈረንሳውያን ወታሃደራት ተሓሲቡ ዝተሃንፀ ህንፃ ብ1806 ተጀሚሩ ብ1836 ዝተዛዘመ እዩ። ካብ መሬት ከዓ ክሳብ 50 ሜትሮ ዝኸውን ብራኽ ኣለዎ። ኣብ ፓሪስ ነታ ኸተማ ናብ ክልተ ዝስንጥቕ ሓደ ዓብዪ ወሓዚ ሩባ ኣሎ። እዚ ሩባ ፓሪስ ከም ከተማ ንኽትምስረት ዓብዪ ኣስተዋፅኦ ዝነበሮ ምዃኑ ኣብ ታሪክ ከተማታት ዝመራመሩ ይገልጹ። ፓሪስ ኣብ መዳይ ቅዲ ክዳውንቲ ኣብ ዓለምና ምስ ከም በዓል ኒውዮርክ ዝኣመሰላ ከተማታት ኣብ ቀዳማይ ደረጃ ትስራዕ። ኣብ ፓሪስ ዝርከቡ ኣብ ፈረንሳ ዝበቐሉ ዓብዪ ዝና ዘለዎም ናይ ፋሽን ትካላት ከዓ ከም በዓል ዲዮር፣ ሻነል፣ ሉዊስ ቪቶንን ላንቪንን መጥቃስ ይከኣል። ብዘይካዚ ፓሪስ ብዘለዋ ጽባቐን ናይ ኦፔራ ኣዳራሻትን ናይ ፍቕሪ ከተማ እናተባህለት ትጽውዐ። ኣብ ፓሪስ ዝርከቡ ኣብ 19 ክፍለ ዘመን ዝተሰርሑ ናይ ኦፔራ ህንፃታት ኣይኮነን ብውሽጦም ብደገ ምስ ትዕዘቦም ጥራሕ ኣፍካ ሃሃቢልካ ክትዕዘቦም ዝገብሩ ግሩማት እዮም። ብሓፂሩ ኣብ ማእከል ከተማ ፓሪስ ክትዛወርን ከለኻ ብፍላይ ኣብ ዱባይን ኣብ ዓበይቲ ከተማታት ቻይናን እንተቐኒኻ በቲ ናይ ጥንቲ ቅዲ ህንፃታት ከተማ ፓሪስ ፈዚዝካ ኢኻ ትተርፍ። እቲ ብብዙሓት ፍቱ ምዃኑ ዝንገረሉ ቋንቋ ፈረንሳ እናሰማዕካ፣ ኣብቶም ኣብ ፓሪስ ዘለዉ ኣብያተ መግብታት እናተመገብካ፣ በቶም ብዘገርም ፕላን ዝተሃንፁ ጎደናታት እታ ከተማ ሸናዕ ምባል ናይ ኩሉ ሰብ ሕልሚ ምዃኑ ዘጠራጥር የብሉን። ፓሪስ ግን ከምቲ ሰብ ብደገ ዝፈርሓ ኣዝያ ክብርቲ ከተማ ኣይኮነትን። ብውሕድ ወፃኢታት እውን ኩሉ እቲ ክንብሎ ፀናሕና ከባቢታት ክትዕዘቦ ትኽእል ኢኻ። ኣብ ፓሪስ ኣዝዩ ብርትዓዊ ዋጋ ዘገልግል ናይ ትሕተ ምድሪ ወይ ናይ ሜትሮ ኣገልግሎት ባቡር ስለ ዘሎ ካብ ቦታ ናብ ቦታ ብቐሊሉ ምጓዓዝ ይከኣል። ኣዕሪፍናሉ ዝነበርና ክፍሊ ከተማ ፓሪስ በርሰይ ዝበሃል ኮይኑ ኣብ ግዜ ሓጋይ ፀሓይ ዕርብ ምስ በለት ኣብ እዋን ቅንያት ልደት ከዓ ወላውን ብቐትሪ ብዘገምታ እትዘናግዓሉ ብዝተፈላለየ ቤት ምግብታትን ካልኦት ትካላትን ዘጌፀ በርሲ ቪሌጅ ዝብልዎ ጎደና ኣሎ። ንሱ እውን ሓደ ካብቶም ንከተማ ፓሪስ ማዕርግ ካብ ዝሃብዋ ቦታታት ሓደ ምዃኑ ረኺብና ኣለና። ፈረንሳ ከም ሃገር ኣብ ዓለም ካብ ዘለዋ ሃገራት እታ ኣብ ዓመት ዝበዝሑ በፃሕቲ ሃገር ዝገሹላ ሃገር እያ። ናብ ፈረንሳ ኣብ ዓመት ክሳብ 117 ሚሊዮን በጻሕቲ ሃገር መገሻ የካይዱ። በዚ ከዓ ፈረንሳ ብሓፈሻ ፓሪስ ከዓ ብፍላይ ካብ ጽላት ቱሪዝም ቀሊል ዘይበሃል መኽሰብ ይረኽባ። ክቡራት ተኸታተልትና፣ ብዛዕባ ፓሪስ ንሰዓታት ተዛሪብካ ወይ ፅሒፍካ ዝውዳእ ኣይኮነን፣ ብመጠኑ ግን ኣብዚ ዛዕባ ሓፈሻዊ ስእሊ ሒዝኩም ክትኮኑ ተስፋና እዩ። ደጊምና ርሑስ በዓል መስቀልን ብሩኽ ሰንበትን ክኾነልኩም ንምነ። ሰላም ካብ ፓሪስ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት፣ ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ።
ፎርቲ ለሳኔ ማን ይዘአጽወኒ አይሰገደን አኔ አብጣቆት መላኺ ቁጣው ከገና መስለይ ፍጥይ